ታሪክ ዝጅምር ኣብ እዋን ቀዳማይ ኩናት ዓለም ኣብ 1942 ሮበን ዝበሃል ሰብኣይን ሚሻ ዝተባሃለት ንእሽተን ጓሉን ሰበይቱን ሒዙ ካብ ጀርመን ናብ ቤልጅየም ሃዲሙ እንዳኸደ ከሎ ኢና ንሪኦ። ሮበን ስድርኡን ኣይሁዳውያን ስለ ዝኾኑ እዮም ካብ ጀርመን ተሰዲዶም ዝሃድሙ ዘለው። እዞም ስድራ ናብ ቤልጅየም ምስ ኣተው መንነቶም ንኸይፍለጡ ተጠንቂቖም ዝነብሩ ክኾኑ ከለው ኩሉ ግዜ እዛ ንእሽቶ ቆልዓ ሚሻ ምእንታይ ከይንፍለጥ በጃኺ ካብ ገዛ ከይትወፅኢ እንዳበሉ እዮም ዘጠንቅቕዋ። ንሳ ግን ናይ ቆልዓ ነገር ኮይንዋ ካብ ዕለታት ሓደ መዓልቲ ኣብ ደገ ቆልዑ ተኣኪቦም እንዳተፃወቱ ከለው ስለ ዝቐንአት ብፍንሽትራ ተቐልቂላ ማይ ቡጭ እንዳበለት ትርብሾም ነበረት። ኣጋጣሚ ኮይኑ እውን ኣቦኣ ስለ ዝረኣያ ኣዝዩ ሓሪቑ ንምንታይ ድየ 1000 ግዜ ካብ ገዛ ከይትወፅኢ እንዳበልኩ ዘጠንቅቐኪ ዘለኹ በጃኺ ምእንታን መንነትና ንኸይንፍለጥ ከይጥቁምና ነዚ እዋን ብሰላም ንሕለፎ እንዳበለ ይምዕዳ። ብድሕሪኡ ሮበን ምስ በዓልቲ ቤቱ ብምዃን ጓልና ኣብዚ ዕድሚኣ ተኣሲራ ክትነብር ኣይትኽእልን ስለዚ ትምህርቲ ትጀምር ኢሎም ይውስኑ። ሚሻ ናብ ቤት ትምህርቲ ክትከይድ ከላ ዝኾነ ሓደጋ ከየጋጥማ ስለ ዝፈርሑ ሚሻ ምስ ስድራኣ ብምዃን ጸሎት እንዳገበረት ንሪኣ። ኣብዚ እዋን እውን ሃንደበት ናይ ገዝኦም ማዕጾ ይንኩሕኳሕ እሞ ነዞም ስድራ ናብዚ ክሕብኡ ዝሓገዞም ወዲ ምግቢ ሒዙሎም ይመጽእ። እዚ ወዲ ምግቢ ጥራይ ዘይኮነስ ብዙሕ ሓበሬታ ሒዙሎም ዝመጽእ ክኸውን ከሎ ጀርመናውያን ወታደራት ገዛ ገዛ እንዳዞሩ ይፍትሹ ስለ ዘለው ኣጋጣሚ ኮይኑ ሚሻ ናብ ቤት ትምህርቲ ምስ ከደት ተተሓሒዝኩም ንሚሻ ናተይ ሰባት ክወስድዋ ክገብር እየ ብምባል ንሚሻ ናብ ቤት ትምህርቲ በጃኺ ኣቦኺ ካሊእ ሰብ መጺኡ ናይ ህይወተይ ፍቕሪ እንተይሉኪ ዋላ ሓደ ሕቶ ከይሓተትኪ ምስቲ ሰብ ኪዲ ይብላ። ድሕሪኡ ሚሻ ናብ ቤት ትምህርቲ ከይዳ ምስ መዛኑታ ትምህርቲ ትጅምር። ካብ ዕለታት ሓደ መዓልቲ ሓንቲ መምህር እንዳምሃረቶም ከላ ኣጋጣሚ ኮይኑ እታ ርእሰ መምህር ክልተ ወታደራት ናብቲ ቤት ትምህርቲ እንዳኣተው ስለ ዝረአየት ደንግያ ናብቲ ሚሻ ዝመሃራሉ ክፍሊ ትኸይድ። እዛ ርእሰ መምህር እቶም ወታደራት ናብቲ ቤት ትምህርቲ ኣይሁዳውያን ቆልዑ ንኽወስዱ ከም ዝመፁ ስለ ዝፈለጠት እቶም ወታደራት ናብቲ ክፍሊ ቅድሚ ምምፅኦም ንሚሻን ሳራን ዝበሃለትን ካሊእ ኣይሁዳዊት ቆልዓ ቀዲማ ሒዛተን ብምውፃእ እንዳሓበአተን ንሪኣ። እውን ሮበንን ስድርኡን ክድቅሱ ከለው ሮበን ሓድሽ ዝሕብኡሉ ቦታ ከም ዝረኸበን እቲ ቦታ ካብዚ ከባቢ 20 ሜትሮ ከም ዝርሕቕን ይሕብረለን። እዚ ዝሰምዐት ሚሻ ኣዝያ ተሓጒሳ ናብኡ ምስ ከድና እንተተሓባእና ብነፃነት ፃወት እየ ዓቂ እንዳበለት እንዳተሓጎሰት ትድቅስ። ጽባሒቱ ሚሻ ናብ ቤት ትምህርቲ ትኸይድ እሞ ባዱስ ምስ ኣኸለ ናብ ደገ ወፂኣ ኣቦኣ መፂኡ ንኽወስዳ ክትፅበ ትጅምር። ብዘሕዝን መልክዑ ኣቦኣ ከይመፀ ይድንጉያ። ሽዑ ሚሻ እንታይ ደኣ ኮይኑ ዘይመፀ ቀስ እንዳበለት በይና ናብ ገዝኣ ክትከይድ ትጅምር። ኣብዚ እዋን እዚ እውን ሓንቲ ሰበይቲ ናብኣ ብምቕራብ ፍቕረይ ህይወተይ ከመይ ኣለኺ ትብላ እሞ እዚ ዝሰምዐት ሚሻ ቅድሚ ሕጂ ስድራኣ ዝኾነ ሰብ መፂኡ ፍቕሪ ህይወተይ እንተይልኪ ዋላ ሓደ ሕቶ ከይሓተትኪ ምስቲ ሰብ ኪዲ ኢሎም ስለ ዝነበሩ ሓደ ነገር ይፍጠር ከም ዘሎ ተረዲእዋ ሕቶ ከይሓተትዋ ምስዛ ሰበይቲ ክትከይድ ትጅምር። ብድሕሪኡ እዛ ሃና ዝተባሃለት ሰበይቲ ንሚሻ ሒዛታ ናብ ገዝኣ ምስ ከደት ወለዳ ብጀርመናውያን ወታደራት ተኣሲሮም ስለ ዝኾኑ ድሕሪ ሕጂ ምስኦም ከም ትነብር ትነግራ። ንምሸቱ እውን ሚሻ ብዛዕባ ስድራኣ እንዳሓሰበት ጨኒቕዋ እንዳበኸየት ንሪኣ። ጄኒን ዝተባሃለት ናይ ሃና ሰራሕተኛ መፂኣ ትሪኣ እሞ ስለ ዝሓዘነት